ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንመላእ ህዝቢ ኤርትራን ሓይልታት ምክልኻሉን ርሑስ ሓድሽ ዓመት እናበልና፣ ንሎሚ ቀዳም ባሕቲ ጥሪ 2022 ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ፈለማ ቀንዲ ኣርእስተ ዜና። ሎሚ ብዝተገብረ መርመራታት 15 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 17 ድማ ተፋንዮም። ጨንፈር ሚኒስትሪ ሃብቲ ባሕሪ ዞባ ጋሽ ባርካ ንጥፈታት ብምግምጋም ኣብ ውጥን ስራሕ 2022 ዘትዮም። ኣብ ንኡስ ዞባ ገልዓሎ ምምሕዳር ከባቢ ጉያ ዘራእቲ ኣብ ጽቡቕ ደረጃ በጺሖም። ዝበዝሐ ህዝቢ ዓለም ንጽምብላት ሓድሽ ዓመት 2022 ብመስኮት ቴሌቪዥን ክከታተሎ ከም ዝተገደደ ተገሊጹ። ዝምድና ቻይናን ሩስያን ንፖሊሲ ዕብለላ ሓያላን ሃገራት ብድሆ ኮይኑ ከም ዘሎ ተገሊጹ። እስራኤል ካብ ወሽመጥ ቃዛ ናይ ሮኬት መጥቃዕቲ ከም ዘካየደላ ሓቢራ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 15 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ንሳቶም ከኣ ክልተ ካብ መወሸቢ ማእከል፣ 13 ካብ መመርመሪ ማእከላት ኮይኖም፣ ኣድራሽኦም ክልተ ካብ ገጀረት ከምኡውን ሓደ ካብ ደንበ ሰምበል፣ ጸጸራት፣ ፓራዲዞ፣ ጎዳይፍ፣ ሰምበል፣ እምባ ደርሆ፣ እምባ ጋልያኖ፣ መዓስከር ደንደን፣ ማይ ተመናይ፣ ቪያ ጅዳን ኣርባዕተ ኣስመራን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 17 ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 8026 በጺሑ ኣሎ። 7763 ካብዚኣቶም ሓውዮም ዝተፋነዉ፣ 78 ብሞት ዝተፈልዩ፣ 187 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 1 ጥሪ 2022። ጨንፈር ሚኒስትሪ ሃብቲ ባሕሪ ዞባ ጋሽ ባርካ ዝርግሐን ተጠቃምነትን ዓሳ ኣብ ሕብረተሰብ ንምስፋሕ ኣተባባዒ ስራሕ ከም ዝዓመመ ካብ 28 ክሳብ 30 ታሕሳስ ኣብ ከተማ ባረንቱ ብዘቃንዖ ገምጋም ሓቢሩ። ሓላፍቲ ጨንፈር ኣቶ መኮንን ግርማይ ኣብ ዝሃቦ መግለጺ፣ ቀጻልነት ዓሳ ከም መግቢ ንምውሓስ፣ ኣብ ምክትታል ዕቤት ኣብ ዲጋታት ዝተዘርኡ ዓሳታት፣ ዝተፋረዩ ዓሳታት ኣብ ጥቕሚ ሕብረተሰብ ንምውዓል ዝተኻየደ ጎስጓስ፣ ከምኡውን ጽልዋ ዝተዋህበ ኣስተምህሮታትን ስልጠናታትን ኣብሪሆም። ከም ውጽኢት ናይቲ ዝካየድ ዘሎ ጻዕሪ፣ ብማሕበር ዝቖሙ ገፈፍቲ ዓሳ ከም ዘለውን ንጥፈታቶም ዘተባብዕ ምዃኑን ብምሕባር፣ ሚኒስትሪ ሃብቲ ባሕሪ ንምዕባሌኦም ምትሕብባር ይገብር ከም ዘሎ ኣረዲኡ። ሓላፊ ኣሃዱ ልምዓት ዓሳ ኣቶ ብርሃነ ተኽለ ብወገኑ፣ ኣብ ዞባ ጋሽ ባርካ ተደኲነን ዝርከባ ነቑጣታት ልምዓት ዓሳ ንምሕያል ይስራሕ ከም ዘሎ ብምጥቃስ፣ ምግፋፍ ዓሳን ውጽኢቱን ንምዕባይ ዝሕግዝ ናውቲ ይተኣታቶ ከም ዘሎ፣ እዚ ድማ ኣብ መጠን ዝግፈፍ ዓሳን ምምላእ ጠለብ ዕዳጋን ብቐሊሉ ዘይጥመት ኣስተዋጽኦ ይገብር ከም ዘሎ ገሊጹ። እቲ ዝሰላሰል መደባት ኣፍልጦን ንቕሓትን ዜጋታት ክብ ብምባል ተረባሕቲ ስጋ ዓሳ ከም ዝኾኑ ንምግባር ከም ዝኾነ ዝሓበረ ሓላፊ ኣሃዱ ብቕዓት ዓሳን ምክትታልን ኣቶ ተስፋሂወት ተስፋጽዮን ድማ፣ ዓሳ ዘይተዘርኣለን ዲጋታት ንኽዝርኣለን ካብ ናይ መጻኢ መደባት ምዃኑ ኣነጺሩ። ኣባላት ማሕበር ገፈፍቲ ዓሳ ብወገኖም፣ ተበጋጊሱ ብዘሎ ስራሕ ንቕሓት ሕብረተሰብ እናዓበየ ይመጽእ ስለ ዘሎ፣ ንዝያዳ ውጽኢታዊ ስራሕ ሕጽረት መሳርሒታት ክማላእን ስልጠናታት ብቐጻሊ ክወሃብን ኣዘኻኺሮም። ኣብ ምምሕዳር ከባቢ ቡያ ንኡስ ዞባ ገልዓሎ ኣብ 90 ሄክታር ብጀሪፍ ዝለምዕ ዘሎ መሸላ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም ዑስማን ኣብ ዝሃቦ ሓበሬታ፣ ክራማት ባሕርን ከበሳን ትሑት እኳ እንተነበረ፣ ሓረስቶት ኣብ ግዜኡ ስለ ዝሓረሱን ግቡእ ክትትል ሳላ ዝገበሩን፣ ከምኡውን ካብ ጎረቤት ሃገር ዝኣተወ ዕስለ ኣንበጣ ብኣጋ ንምቁጽጻሩ ስለ ዝተኻእለን፣ ዘራእቶም ኣብ ምሽዋት ከም ዝበጽሐ ገሊጹ። ተበጺሑ ዘሎ ደረጃ ውጽኢት ውህደት ሓረስቶትን ሞያውያንን ሕርሻ ምዃኑ ጠቒሱ ድማ፣ ሓረስቶት ምህርቶም ኣብ ቆፎ ክሳብ ዝኣቱ ካብ ባልዓትን ካልኦት ተጻባእትን ንምክልኻል ምክትታሎም ከዛይዱ ኣዘኻኺሩ። ሓረስቶት ብወገኖም ሎሚ ዓመት ዝርግሐን ዓቐንን ዝናብ ድሩት እኳ እንተነበረ፣ ኣብ ከባቢኦም ንዝወቕዐ ውሱን ዝናብ ኣብ ጥቕሞም ንምውዓል ብዝገበርዎ ጻዕርን ካብ ሞያውያን ሕርሻ ብዝረኸብዎ ምኽርን ምእኩት ምህርቲ ክሓፍሱ ዘለዎም ተስፋ ገሊጾም። ተሳትፎ ህዝቢ ኣብ መደባት ልምዓት ብሓፈሻ፣ ኣብ ወፈራታት ምዕቃብ ማይን ሓመድን ምጽጋን መስመራት መጓዓዝያን ድማ ብፍላይ ዕዙዝ ከም ዝነበረ ምምሕዳር ንኡስ ዞባ ናቕፋ ገሊጹ። ምስ ኣመሓደርቲ ከባቢ ዓበይቲ ዓዲ፣ መራሕቲ ሃይማኖትን ናይ ስራሕ መሻርኽትን ኣብ ዝተገብረ ርክብ፣ ኣመሓዳርቲ ንኡስ ዞባ ኣቶ ያዕቆብ እድሪስ ኣብ ዝሃቦ መግለጺ፣ ኣብ 2021 ዝተሰላሰለ ማይን ሓመድን ናይ ምዕቃብ ንጥፈታት፣ ከምኡውን ምስራሕን ምጽጋንን መገብቲ ጽርግያታት ናቕፋ ሮራ፣ ናቕፋ ኣግራዕን ናቕፋ ኣፍዓበትን ዘጠቓልል ዕማም፣ ብውህደት ኩላቶም ኣካላትን ተሳትፎ ህዝብን ኣድማዒ ከም ዝነበረ ኣብሪሁ። ብዘይካዚ መስኖኣዊ ሕርሻታት ማሬትን ኣግራዕን ከም እተጸገነ፣ ከም ዝሰረቱ መደባት ከባብያዊ ጽሬት ድማ ብሰፊሑ ከም እተተግበረ ዝሓበረ ኣቶ ያዕቆብ፣ ዛጊት ተሳሊጡ ዘሎ መደባት ድምር ውጽኢት ንቑሕ ተሳትፎ ከም ዝኾነ ብምብራህ፣ ቀጻልነቱ ምውሓስን ናብ ዝበረኸ ደረጃ ትግባረ ምስግጋርን ካብ መደባት 2022 ከም ዝኾነ ኣፍሊጡ። ተሳተፍቲ ኣብ መወዳእታ ኣብ ከባቢኦም ዝርከብ ዘይጥጡሕ ጽርግያ ልዕሊ ዓቕሞም ስለ ዝኾነ ናይ ማሽነሪ ደገፍ ክግበረሎም፣ ሕጽረት መጸበዪ ነፍሰ ጾራትን እርጋን ኣምቡላንስን ቆላሕታ ክወሃቦ፣ ተሳታፍነት ኣብ መኣዲ ትምህርቲ ንምዕባይ ድማ ተራ ወለዲ ክዓዝዝ ዝብል ርእይቶታትን ለበዋታትን ኣቕሪቦም። ኣብ ዞባታት ማእከልን ሰሜናዊ ቀይሕ ባሕርን ንስንኩላንን ጽጉማትን ደቂ ኣንስትዮ ከምኡውን ንስድራ ስዉኣት 238,000 ናቕፋ ዝግመት ሓገዝ ብገንዘብን ዓይነትን ተገይሩ። ብመሰረት ሓበሬታ ሃገራዊ ማሕበር ሓርበኛታት ስንኩላን ኲናት፣ ኣብ ሆላንድ ከተማ ሂልበርሰን ዝነብሩ ግዱሳት ዜጋታት ኣቶ ሚካኤል ተስፋማርያምን በዓልቲ ቤቱ ወይዘሮ ገነት ሃብተጽዮንን ምስ ካልኦት ደቂ ኣንስትዮ ብምትሕብባር ዋጋ 150,000 ናቕፋ ፎርኖን ለዋሲትን ኣብ መዓስከር ደንደን ንዝነብራ ተኣለይቲ ስንኩላን ደቂ ኣንስትዮ ኣበርኪቶም። ብዘይካዚ ወናኒ ትካል ውጽኢት ሓጺንን ፎርኖን ኣቶ ማቴዎስ ተስፋይ ዋጋ 35,000 ናቕፋ መስርሒ ፓስተ ፎርኖን ምስኣ ዝኸይድ ናውትን ወፍዩ። እዚ ከምዚ ኢሉ እንከሎ፣ ኣብ ሃገረ ካናዳ ዝነብራ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ን10 ጽጉማት ደቂ ኣንስትዮ ነበርቲ ዞባ ማእከል ንነፍሲ ወከፈን 3,000 ናቕፋ ገንዘባዊ ሓገዝ ኣበርኪተን። ብኻልእ ወገን፣ ጨንፈር ሰራሕተኛታት መንግስቲ ኣብ ንኡስ ዞባ ፎሮ ካብ ወርሓዊ ደሞዝ ኣባላት ዝተዋጽአ 23,400 ናቕፋ ንሰለስተ ስድራ ስዉኣት ንነፍሲ ወከፈን 7,800 ናቕፋ ሓገዝ ገይሩ። ክቡራትን ክቡራንን ተኸታተልትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዝበዝሐ ህዝቢ ዓለም ንጽምብላት ሓድሽ ዓመት 2022 ካብ ለበዳ ኮሮና ቫይረስን ሓድሽ ጅራቱን ብምስጋእ ብመስኮት ቴሌቪዥን ክከታተሎ ከም እተገደደ ተገሊጹ። ይኹን እምበር፣ ኣብ ገለ ሃገራት ንቅጥዕታት ምክልኻል እቲ ለበዳ ብምጥሓስ ጽዑቕ ምትእኽኻብ ከም እተራእየ ማዕከናት ዜና ኣቃሊሐን። ጽምብላት ሓድሽ ዓመት 2021 እውን ኮሮና ቫይረስ ንምግታእ ህዝቢ ኣብ ቤቱ ኮይኑ ክዕዘቦ ከም እተገደደ ዝዝከር እዩ። እናዓበየ ዝመጽእ ዘሎ ኩሉ መዳያዊ ዝምድና ሩስያን ቻይናን ንፖሊሲ ዕብለላ ሓያላን ሃገራት ብድሆ ኮይኑ ከም ዘሎ ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ሳልስቲ እዚ ምስ ማዕከናት ዜና ሃገሩ ብዝገበሮ ቃለ መሕትት ገሊጹ። ቻይናን ሩስያን ኣብ ምድንፋዕ ክልተኣዊ ዝምድናታት ጥራይ ከይተሓጽራ ንዓብላልን ጸቓጥን ኣካይዳ ሃገራት ምዕራብ ብሓባር ክቃወማ ከም ዝጸንሓን መርገጼን ኣብቲ ጉዳይ ከም ዘይቅይራን ሚኒስተር ዋንግ ዪ ኣረዲኡ። ሚኒስተር ዩ ኣስዒቡ ሃገሩን ሩስያን ኣብ ምግታእ ለበዳ ኮሮና ቫይረስን ምውሓስ ዞባውን ዓለማውን ጸጥታን ዘካይድኦ ጻዕሪ ብዝሓየለ መልክዑ ከም ዝቕጽልኦ ኣፍሊጡ ኣሎ። ፕሬዚደንት ሩስያ ቭላድሚር ፑቲን ኣሜሪካን መሻርክታን ንቻይና ንምንጻል ኣብ ኦሎምፒክ ቤጂንግ ዲፕሎማሰኛታተን ከም ዘይልእካ ንዝወሰድኦ ውሳኔ ብምቅዋም ኣብቲ ኣህጉራዊ ስፖርታዊ መድረኽ ብኣካል ክሳተፍ ምውሳኑ ንዓሚቕ ዝምድና ክልቲኣተን ሃገራት ዘነጽር ምዃኑ ይግለጽ። ዝምድና ቻይናን ሩስያን በብዓመቱ እናደንፍዐ ይመጽእ ከም ዘሎ ጸብጻባት ክልቲኣተን ሃገራት የነጽር። እስራኤል ሎሚ 1 ጥሪ ካብ ወሽመጥ ቃዛ ናይ ሮኬት መጥቃዕቲ ከም ተኻየደላ ሓቢራ። ይኹን እምበር በቲ ኣብ ወሰናስን ከተማ ቴል ኣቪቭ ዝወደቐ ሮኬት ዝሰዓበ ሰብኣዊ ክሳራ ከም ዘየለ ሚኒስትሪ ምክልኻል እስራኤል ኣፍሊጡ። ነቲ ጉዳይ ብዝምልከት ብወገን ፍልስጤም ዝተዋህበ መግለጺ ዛጊት የልቦን። እስራኤል ኣብ ወሽመጥ ቃዛን ምዕራባዊ ገማግምን ብእተካይዶ ተደጋጋሚ መጥቃዕትታት ሰብኣውን ንዋታውን ክሳራታት ክወርድ ምጽንሑ ዝጠቕሱ ጸብጻባት ብወገን ፍልስጤም እውን ሓሓሊፉ ናይ መልሰ ግብሪ ስጉምቲ ከም ዝውሰድ የረድኡ። ኣሽሓት ዒራቃውያን ትማሊ 31 ታሕሳስ ንህላወ ሰራዊት ኣሜሪካ ኣብ ሃገሮም ዝቃወም ሰፊሕ ሰላማዊ ሰልፊ ኣካይዶም። ሰልፈኛታት ህላወ ሰራዊት ኣሜሪካ ኣብ ዒራቅ ብቕልጡፍ ከብቅዖም ጸዊዖም። ዒራቃውያን ኣሜሪካ ሰራዊታ ካብ ሃገሮም ከተውፅእ ኣቐዲሞም እውን ተመሳሳሊ ናይ ተቃውሞ ሰልፍታት ከካይዱ ጸኒሖም እዮም። ኣሜሪካ ካብ 2003 ዓመተ ምህረት ኣትሒዛ ኣብ ዒራቅ እተካይዶ ዘላ ወተሃደራዊ ወፍሪ ኣብታ ሃገር ከቢድ ሰብኣዊ፣ ጸጥታውን ማሕበረ ቁጠባውን ቅልውላው ኣስዒቡ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ረብሓታታ ንምውሓስ ኣብ ታሪኻ ዝበዝሐ ዓመታት ኣብ ውግእ ስግር ባሕሪ ከም ተሳተፈት ጸብጻባት የረድኡ። ኣብ ዒራቅ ዘካየደቶ ኣስታት 180 ቢልዮን ዶላር ዝወደአ ወፍሪ 3.4 ትሪልዮን ዶላር ዝግመት ነዳዲ ከም ዝገሓጠትሉ ከዓ እቶም ጸብጻባት ብተወሳኺ ይጠቕሱ። ቻይና ናብ ፕላኔት ማርስ ዝለኣኸታ መንኮርኮር ንመጽናዕቲ ዝኸውን ኣሳእልን ሓበሬታን ከም ዝሰደደት ማእከል ምርምር ጠፈር ቻይና ሓቢሩ። እቲ ኣሳእልን ሓበሬታን ነታ ብቐያሕ ፕላኔት እትፍለጥ ማርስ ንምጽናዕ ንቕድሚት ዝደፍእ ምዃኑ እቲ ማእከል ኣፍሊጡ ኣሎ። ኣብ ጠፈራዊ መጽናዕትታት እወታዊ ገስጋስ እተመዝግብ ዘላ ቻይና ብድነ ናብ ዝተሸፈነ ክፋል ወርሒ መንኮርኮር ዝለኣኸት ናይ ፈለማ ሃገር ምዃና ጸብጻባት የረድኡ። ክሳብ 2030 ዓመተ ምህረት ንጠፈራዊ ንጥፈታት ክትዕብልሎ ከም እትኽእል እትግለጽ ቻይና በብእዋኑ ሎንግ ማርች ብእተባህለ ሮኬት 404 ሳተላይታት ናብ ጠፈር ከም ዝወንጨፈት እዩ ዝሕበር። ከም ኣካል እቲ ጠፈራዊ ገስጋስ ከዓ ቻይና እተሃንጾ ዘላ ናይ ገዛእ ርእሳ መደበር ጠፈር ኣብዚ ዓመት እዚ ክዛዘም ትጽቢት ኣሎ። ክቡራትን ክቡራንን ተኸታተልትና ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም እየ። ሎሚ ብዝተገብረ መርመራታት 15 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 17 ድማ ተፋንዮም። ጨንፈር ሚኒስትሪ ሃብቲ ባሕሪ ዞባ ጋሽ ባርካ ንጥፈታት ብምግምጋም ኣብ ውጥን ስራሕ 2022 ዘትዩ። ኣብ ንኡስ ዞባ ገላዕሎ ምምሕዳር ከባቢ ቡያ ዘራእቲ ኣብ ጽቡቕ ደረጃ በጺሖም። ዝበዝሐ ህዝቢ ዓለም ንጽምብላት ሓድሽ ዓመት 2022 ብመስኮት ቴሌቭዥን ክከታተሎ ከም ዝተገደደ ተገሊጹ። ዝምድና ቻይናን ሩስያን ንፖሊሲ ዕብለላ ሓያላን ሃገራት ውድኦ ኮይኑ ከም ዘሎ ተገሊጹ። እስራኤል ካብ ወሽመጥ ቃዛ ናይ ሮኬት መጥቃዕቲ ከም ተኻየደላ ሓቢራ። እምበኣርከስ ክቡራትን ክቡራንን ተኸታተልትና ንሎሚ ምሸት ዝተዳለወ ሓፈሻዊ ዜና ኣብዚ ተዛዚሙ ኣሎ። ብወገንና ብሩኽ ለይቲ። ከመዓልካ።